ውሽጥኻ ዝተሃንፀ ናይ ስነ ጥበብ ነገር ከም ደሎስ ካብ ብንእስነትካ እዚ ናትካ ፍተሽ ስድራኻ ኸ ፍለካ ኣቦኻ ሂወትካ ብኸመይ ክትመርሕ ደልዩ ና ኩሉ ግዜ ንፅቡቕና ጥራዮም ዝሰርሑ ኩሉ ግዜ ፅቡቕና ፅባሕ ንኳ ዓበይቲ ሰባት ኮይንና ክንወፅእ ስለ ዝደሊና ብወገን ስድራኻ ኣቦኻ እንታይ ክትከውን ደልየካ ነይሩ ስነ ጥበበኛ ክትከውን ድፊት ገብረልካ ዶ ነይሩ ወይ ብኣንፃሩ ንተኽለ ኣብ ላይፍ ብጣዕሚ ንፍዕ ምዃን እየ ዝገልፆ ተኽለ ንድሕሪልካ ተቐባልነት ናይ ሙዚቃ ኣለዎ ብቕዓት ናይ ሙዚቃ ኣለዎ ይደኽመሉ እዩ ይፅዕር እዩ ኣዝዩ ይግደስ እዩ ርእይቶ ኣብቲ ስራሕ ይህብ ክኸውን ዘለዎ ይዛረብ እዩ ብፍቕሪ እዩ ዝሰርሖ ኮይኑ ይስማዓኒ ብኮሚኡ ከዓ ስለዚ በዚ ምክንያት እዚ ተኽለ ኮሜድያዊ ባህርያቱ እቲ ዕላሉ እቲ ኩሉ ዝገብሮ ነበረ ኣብኡ ክሪኦ ከለኹ ኩሉ ግዜ ነግሮ ነይሩ በቃ ሓንቲ መዓልቲ ሲ እስኻ ኮሜዲ ኢኻ በቃ ንኩዕ ክትከውን ኢኻ እዚ ሰላምታና ካብዚ ካብ ማራ ኢንተርቴይንመንት ተቐበልና ክቡራት ተኸታተልትና ከመይ ትኾኑም ምርጫኹም ኮይንና ክትከታተሉና ስለ ዝመረፅኩምና ኣዝና ንምስግነኩም ይቐኒየልና ላይክ ሼር ሳብስክራይብ ኮመንት እናገበርኩም ክስዕቡና ድማ ከም ወትሩ ዕድማትና ኢኹም ከምኡ ዮ ክቡር የኽብረካ መፀና ክብረቱ ዝበሃል ከምቲ ዘኽበርኩምና ወላ ንዑ ድማ ጠንኳ ይኹን ብዓቕምና ክነኽብረኩም ክነዛንየኩም ቁም ነገር ክነስንቐኩም ሕጂ እውን ሓደ ፍርዝም ዝበለ ጋሻይና ቀሪብናልኩም ዘለና ኣብ ተውለ ዕማም ስነ ጥበብ እዩ ዝነጥብ እዚ ንሎሚ ቆፂርናልኩም ዘለና ስነ ጥበበኛ ካብቲ ዝገርመኩም ዝበዝሕ ሂወቱ ኣብ ኮሜዲ ዝነጥፍ እኳ እንተኾነ ሳጓ ዘይብሉ ኮሜድያን ድማ እዩ ብዘገርም ተኽለ መሓሪ እታ ዝገርመን ነገር እሳ ዳርጋ ኩሎም ኮሜድያና ሳጓ ኣለዎም ተኽለ መሓሪ ወላ ወዲ መሓሪ እውን ኣይትበሃል ኒኻ ብሓፈሹ ግን ሰላምታ ኣነ ወሲደዮ ብደይ ሰላምታ ምስ ተዓዘብቲ ንኸይራኽበካ ቅድም ሰላምታኻ ቀይር ሕራይ ከመይ ኣለኹም ክቡራት ተዓዘብትና ተኸታተልትና ኩሉ ኢኹም ስምዓይ ቅድሚ ኩሉን ልዕሊ ኩሉን ግን ናብዚ ደረጃ እዚ ክንበፅሕ ሰናይ ፈቃዱ ኮይኑ ነዚ ዕድመ እዚ ነዚ ፀጋ እዚ ሂቡ ስጋ ሕብስል ይትብልን ደሎ ልዑል እግዚኣብሔር ኣምላኽ ፈጣሪ ኩሉ ዓለም ክብሪ ምስጋና ንዑ ይኹን ብምቕፃል ከዓ ነዚ ባይታ እዚ ነታ ንእሽተይ ኣቐልቅል ዘበልናያ ስራሕት ውሕዳት ነቲ ህዝብና ነቲ ተዓዘብትና እንደይበቃ ውሕዳት ስራሕ መምዮም ሪኦም ነዚ መድረክ ዝፈጠሩና ማራ ኢንተርቴይንመንት ድማ ክብርን ምስጋናን ይኹኖም ብምቕፃል ናብ ሕቶኻ ክንኣቱ ንኽእል ኢና ኣዝና ንሕና እውን ነመስግነካ ከምዚ ኢልካ ጋሻና ዕድምና ኮይንካ ምስ ክቡራት ተኸታተልትና ምናልባት ተኸታተልትና እውን ንዓኻ ኣጋይሽ ኣይኮኑን ብዙሕ ዝበለ ስራሓትካ እውን ኣብዚ ኣብ ማራ ኢንተርቴይንመንት ስለ ዝፈነናዮ ዳርጋ ብደቂቕ ፈልጦ ካዮም ሕጂ ግን ናብቲ ዘይፈልጦ ድቕቕ ዝበለ ዓውድታት ናይ ሂወትካ እናዕለልና ከም ስነ ጥበበኛ ብዙሕ ነገራት እዩ ዘጋጥም ስኻ እውን ኣብ ተውለ ዕማም ኢኻ ፀኒሕኻ ኣብ ሙዚቃ ትነጥፍ ኢኻ ኣብ ድራማ እውን ትነጥፍ ኢኻ ድራማ ብድራማ እውን ኣብ ኮሜዲ ከም ዝኽሪአካ ኣለኹካ ኮሜድያን እውን ኣይትመስልኒ ኢኻ ዝግጅፍኻ ንገለንሲ ብዙሕ ዓብ ናይ ጎልበት ስራሕ ዘለካ ኢኻ ትመስል قص وين سقوس كزربا زي طبالك نيو مشيته لمن انت مشيته تقول لها نعها مر من دا سوي تاخذك انك تقول دا مشيته ما نقول لك واي تخلا انت خصك كده انت عامل سبعي دي حاسب كان ناي من ناي نعها يا جماعه عطيني خدامي إذن تعذبتنا قاشاي كون كان بوزح سرحات كاون ريام خاص لزلو موكي كون كات مصون برقه تخون جيله تخون زبزحون تخلم كون كامتي خايم منيخا حجيكن نترك تخلم حرق لالي وزيلنا سنه بنيا تخلم حري مانيس كخبطاتو ورد كان خزابزا سلينا زمطخنا سعزلا كونتات كلهم فلت صبو كم تزبلكايو اجري مساكم مستعذبتنا اسكاب حجي بصراح كوميدي بتفعالي سيريس تقاتل فيلمتاتنا راخب صنيحنا هجيكن از مدرخ زخات تفطري تخلي من ينزل حتى كملس فقرنيا خوينا له مالتي تخلي محاري تولده يبحال مالتي اب قوقات نزوبا دكم حاره زوادو توليده بشحن 984 توليده او مستولدكو ارغا
almost ወዲ 3-4 ዓመት ከለኹ ወላዲተይ ምስ ሓፋሽ ውድባት ነይራ ሕሪት ክዳን ሃይልያ ትበሃል ሓፋሽ ውድባት ነይራ أو مزحت سرح ناتن تسرح سرحت ليتي نيرو هجم صعباي بزح غزي دغراچ ون نبر انتايو زقلا حد ما انتس زبق تبلع يا اخي ليتي حسكيو غزا غزا تاطوي نيلت بلا نيرا ግን ሃገራዊ ጉዳይ ስለ ዝነበረ ኩንዘፍ ካ ስለ ዘይግብኦ ኣደ ግን ሓዚላትኒ فوق ገዛ ተኣቱ ነይራ ማለት እዩ ዝኽብለካ ከለኹ ተጠባይ ቀጢን ከም ነበረኻ ዕላላለን ማለት እዩ ምክንያቱ ምሰብ ክጸንሕ ምስ ዓባይ እኮ ክጸንሕ ክእል ነይረ ግን ብኸይ ነርካ እዩ ዝበሃል ማለት እዩ ሰዓትቲ ተኽለ ብሰክታ ይኮነ ተኽለ ወፂኒ ተኽለ ቅድመይ ክልተ ነይሮም እዮም ወድን ጓልን ነይሮም ኣጋጣሚ ሽዑ ምስ ዝነበረ ሕፅረታት ናይ ሕክምና ብዙሕ ናይ ጥዕና ፀገም ነይሩ እዩ نعمل زي نفيري زبال شعوب زنبرة مالتي ودي فلت النبرة بزح السبات وكابزحت قلعوا يقتلني ريو ساعة سمحواتي بزح حمام زكلت يوم تفلي ما ماتين دين بوين اسكاز تخلت اخونا الناس تخلقوا الليلة تخليلات ماتيو اجي وتعميز فوطات الشميمات مهنياتو عبد مذكرتها سلازخونتي دهريو كوميلنا 3 عامات 4 عامات ابيلو فتاتنا يبعلا دي يحفاش ودبات بدرجي سلستفلته كهدنون كاس للجمرو نعي نفس خوصي تباهيلا كاب قوات نصولت نزوا قال نفحي صولت بهالعجز تقاس مرازلو او مسينا مالتيو او صبو هيوت مرح نيرنا بنشتي كله ودي 4 عامات كباب خلخو كن دي حسبنا ابغانيفو مزحتو شم افتي قراب تدخل بلان نشتي يعني بزح زبزانتا سلا صنحني زعلكا زلغو تكالي الى تصوع النيرا تخلق ما نايت بالنيرا مخنياتو تكالا خونيا تخليلاتني تكالي كاتب النيرا مالت يدي المست بدحريو تنستو خوينا نزا قلايت من اسيك تحرس كلاكن فقط فتار خوينو كاب زعلم بموت تفليات مالتيو انا قلعي نيره ذكرني توجواج زكا حجاب سئل عمري مالتي ግን ቡን ሂበን ክትብራን ከለኻ ዝከረኒ ኣብ ሓደ ገዛእቱ ኣቢለንሲ ቡን ህባ ቢለን ጠቢረን ክሰቅብላን ከለዋ ይዝከረኒ ማለት እዩ ድሕሪኡ ተሓፍተይ ተወሊዳ ምስ ዝነበረ ሽዑ ዕፅረታት ናይ ሕክምና ኣብ ዘንቢል ገይሮም ናብ ሒቦ ዝበሃል ዓዲ ናይ ደናግል ድዕብያል ነበራ ዘኽተማ ድዕብያል ነበራ ናብኦም ወሲዶማ ማለት እዩ ብዘንቢል ገይሮም ይብለካ ዘለኹ وسي دما درجة نشوعات عامة خونكا أو عابيا بدحريو نعبول تقبلنا تباهيلو تحفتي حيزو ما متسيو مالتيو بدحريو أبوي نعي حيزو ولا حنتخ قبرس زيكل قال لي تدمت إلي مالتيو ديناون حمغتن كم ولادا حبحيبا يعبياتني بلاسكا 4 يحوات كأمسيات اللي مالتيو 3 والد ሓደ ወዲ ኣምጽያትልና ማለት እዩ ጽቡቕ ናይ መነባብሮ ህይወትና መራሕና ከዓ ኣብ 1993 ጸሎት ገዲፍና ንጎዳይፍ መጺና ማለት እዩ ኣብ ጎዳይፍ ካብ 93 ስጋእ እዚ ሕጂ ዘለና 2021 ኣብ ጎዳይፍ ይቕመጥ ኣለኹ ማለት እዩ ወዲ ጎዳይፍ ኮንካ ደርጋ ወዲ ጎዳይፍ ኮይኑ ማለት እዩ እዚ ተሓርፋፍ መእተዊ ኮነና ኢለ ዝገልጾ ዝኽእል ማለት እዩ እስከ ማሐፍሱ እዚ ድበልካዮ ካብ ኮነ ኩነታት ትምህርቲ ኸውን ምስኡ ምጥቃስ ገዳስ እንዲ እንታይ ካብ በፅሕካ ብፅሕካ ትምህርቲ ምስኡ ነተኣስሩ ስለ ዘለና ጽቡቕ هو መባእታ ቤት ትምህርቲ ጸሎት ነይራ ካብ ቀዳማይ እስካብ 5 ትምህር ኣብ ጸሎት ነይራ ኣብ ኣያ ጀሚረ ሽዑ ዝከረኒ እቲ ዝነበረ መእተዊ ናይ መዐቀኒ ናይ ትምህርቲ መእተዊ ከምዚ እዝንኻ ትርክባል ይትርክባን እዩ ከምዚ ጌርካ ክትብል ድሕሪ ረኪብካያ ተኣቱ تدير كيف كاجن حجت سمعك سمعيت أقول له بتعمي خسيتهم قدامي تعمت وسيدني أبوي أركب كان كنت كم هارك أدليتني ريو مخاط مزانو 5 خد له كم هارو كتر خلي خاص خد سمعك فيلم له أنا خا أبي له أركب كان نبزي درجة زوجها تعمت كم بحدش قال أي عمت كتصبح خمدل أنت تنجرني مالتي نصبح أبز غزالة عمت جن أركيبيا ودشوعات عمت المستقينة أركيبيا أتي كاب قدامي سجبرا بعد ما أب
ፀሎት ተማሂረ ማለት እዩ ዝኽብለካ ከለኹ 93 ምስ መፃና እታ ሓንቲ ዓመት ንፀሎት ነተማሃሉ ስኬ ተማሂረ እያ ሓምሻይ ግን ኣብ ቤት ትምህርቲ ጉንበት 24 ኣብ ጎዳይፍ ማለት እዩ ዕድል ስለ ተዋሃበኒ ናይ ምቕያር ወረቐት ስለ ዝሰጠኒ እታ ሓምሻይ ክፍሊ ኣብ ቤት ትምህርቲ 24 ጉንበት ይቐፂለ እያ ካብኡ ካብ 24 ጉንበት ቤት ትምህርቲ ከዓ ንቤት ትምህርቲ ባና ካልኣይ ደረጃ ቤት ትምህርቲ ባና ካብ ሻድሻይ ክሳብ ሸውዓይ ኣብኡ ተማሂረ ካልኣይ ደረጃ ኣብ ቤት ትምህርቲ ባርካ በፂሕኒ ማለት እዩ ኣብ ቤት ትምህርቲ ባርካ ካብ ባና ክንከይድ ከለና 62 ተምሃሮ ጥራይና ተመዲብና ናብ ቤት ትምህርቲ ባርካ ሕጂ ካብ ቤት ትምህርቲ ባና ናብ ቤት ትምህርቲ ባርካ እሞ ከዓ ምስ ብዙሕ ናይ ተምሃራይ ናይ ኣስመራ ስለትሕወስ እቶም 62 ኣብ 2 ሽፍቲ ክትምቀል ከለኻ ኣዝዩኻ ውሕድ ኢኻ ብዙሕ ዝፈልጦ ሰብ ስለነበረኒ ሕጂ ዘይርስዖ ውፅእ ኢለ ዕረፍቲ በይነ ይኹፍ ድብሎ ወላ ሓንቲ ፅሙዋ እዩ ወላ ሓንቲ ክሳብቲ ናይ ባህሊ ዝጅምርሲ ፅሙዋ ዓስለኒ ነይሩ ብዝኾነ ብድሕሪኡ ግን እቲ ዕድላት ናይ ቤት ትምህርቲ ናይ ሙዚቃ ድራማን ክለብ ምስ ተፈጥረ ግን ቤት ትምህርቲ ባርካ ናብቲ ዕድል እቲ ንምእታው ትጥሙሕ ከዓ ስለ ዘለዋ ውሽጢ ናይ ድሌት ናይ ሙዚቃን ናይ ድራማን ስለ ዝነበረኒ ናብታ ጉጅለ ቤት ትምህርቲ ባርካ ኣትየ ማለት እዩ ኣብኣ ከዓ ዳርጋ ን3 ዓመት ክኸውን ከም ኣባል ጉጅለ ባህሊ ኮይኑ ቀፂለ ማለት እዩ ብዕምቀት ክንዛረብ ስለ ዝኾነ ካብኡ ድሓን ክንከይድ ናብ ስጋዕ ግዜ ንስነትካ ፈልጣ ዘለ እንታይ ዓይነት ሰብ ነርካ ኣብቲ ገዛውትካ ኣብ ትምህርቲ ይኮንስ ዋላ ኣብ ገዛውትካ እንታይ ዓይነት ሰብ ነርካ ኣብቲ ሰዓቲ ብንሽተኸስተ ዓይነት ሰብ ነርካ እንታይ የብላካ እስከተን ዳዕብያን ኣዴታትና ኣለዋ ፍለጅ በዓል ጉዳይ ክትኮን ከለኻ ዝያዳ መቐረት ዘለዎ ነገር ክነግራኻ ኢኻ ትፅበ እወ ኣብ ፀሎት ካብ ብንእሽተይ ከም ዝበልካዮ ብጣዕሚ ከምዚ ኣይኮሎን እየ ዝብል ክሳይ ኣይነበረንን ክኣትዋ ጥራይ ዝደሊ ዝኾነ ነገር ክኣቱ እየ ዝደሊ ንኣብነት ተኽሉ ዝበሃል ነይሩ ደይርስዑ ድገ ባህርያ ትብልዎ ተሰዓይ ዓመተ ምህረት ነይሩ ሽዑ ውዕውዕ እቲ ናይ ነፅነት ኣፋፌት ነይሩ ኩሉ ሰብ ፅምዋ ጎጎዝ እዩ ኣትዩ ንሕና ግን ቆልዑ ስለነበርና ክንወፅእ ክንፃወት ጥራይ ድሌት ነርና ሕጂ ክቕጥቅጥ ፀኒሕኒ ጥይት ሕጂ ስብእነት ከዓ ተርኢ ትደሊ ኢኻ ሕኹ ኢሉ ብምቕጥቃጥ ልባጥ ፊኢላስ ወላ ሓንቲ ከይተኮሳ እንታይ ኢኻ ነዚኣ ዲኻ ምትኳስ ኢንካ ኢለ ኣነ ሕጂ እቲ ናይ ቆልዕነት ናይ ገርነት ነገር ኣምፃ ኣቢለ ቀዳመይቲ ሃሪምያ ኣይተኮስኳን ካልኣይቲ ሃሪምያ ኣይተኮስኳን ሳሰይቲ ግን ሃሪምያ ኣብዚኣ ብርኪ ኣትያ ሽዑ ግደፎ ብኣውያት ልቕልቕ ኣቢልያትን ዳዕለቡ ብጣዕሚ ክሳየን ነይረን ውዑይ ምዃኑ ስለ ዝፈልጦ ገለ ገይርዎለን ብምሉአን ሓፍ ኣቢለን ወሲደን ኣብ ንዳ ደቂሰን ጣይታ ግበር ኣቢለን ከምዚ ምሻለካ ንሽዑ ቀዳማይ ርኢት ግበር ኣቢለን ገዛ ሰይድናኒ ያታው ሕክምና ሽዑ ደቂሳ ሓዲረን ፅባሒቱ ግን ንዛ እግረይ በምቡላ ተቐይራ ሽዑ ኣቦይ ግደፎ ክፅልል ደልዩ እንታይ ሃሪምካ መን ሃሪምካ ከምዚ ኢሉ ትቕልዎ ድጋባርያት ከም ዝተኩስታይል ግደፎ ክፅልል ደልዩ እቶም ስድራ ከይዱ ኣሰሚዑ ገለ ግን ሽዑ ከም ዝበልኩ ሕክምና ይነበረ ምስ ዝነበረ ውጡር ኩነታት ከኣኒ ባዕሉ ኣብ 3 መዓልቲ ማይ ጨውን ገይሩ እንዳሓፀበ ነዛ ብርከይ ሕዊዋ መወዳእታ ከመን ዳኣቶትን ኣብ ክልተ ተፈንጭላ እያ ወፅያ ግርም ዝብለካ ሽዑ እቲ ዝነበረ ዋዕይ ክነግረካ ኢለ ብድሕሪኡ እንታይ ነርና ከምዚ ናፅነት ኮይኑ ከምዚ ናይ ሙዚቃ ድሌት ካብ ሽዑ ከም ዝነበረኒ ክርዶ ዝኽኣልኩ እቶም ገዛውቲ ሓቢርና ከምዚ ባንድ ነቐውም ጌርና ነገዛውቱ ጃዝ ሃርሙ ከምዚ ገሊኦም ጃዝ ሃርሙ ሕጂ እቲ ጃዝ ኮሳ ጭፍላቕ ናይ ዘይቲ እዩ ታኒካ ዘይቲ እዩ ከምኡ ዝሃርሙ ነይሮም በዓል ምኬሎ ዳዓሊ ዝበሃሉ በዓል ሳሜሮ ድፍቶ ዝበሃሉ ነይሮምና ኣነ ከዓ ካብ ቀደመይ ከም ዝበልኩ ናይ ክራር ዳሽ ምስ ዘበኒ ዕንጨቲ ማይክ ከምዚ ጌርና ሽዑ እንታይ ፅቡቕ ነገሩ እቲ ቴሌቭዥን ሽዑ ኣብ ቀዳም ጥራይ ትፍኑ ነራ ደርሳዕ ምስ ዝነበሩ ተጋደልቲ ዝነበሩና የርእዩና ነይሮም እዮም ካብቶም ደርፍዎ ነበር ደርፋት ክንደግም ኢና ንውዕል ነርና ንኣብነት ሳሕሊለን ተበጊሰን ንኽሓልፋ ለምስባቅ በፅኣ የለን ተስፋ ትብል ሲዑ ደርሳዕ ይደጋግማ ነራ ኮይና ማለት እዩ ሕጂ እቶም ዳሓልፊ ዝነበሩ ዓበይቲ ድብሉ ነበሩ ደርሳዕ ወትኹል ክብሉን ጀሚሮም ነይሮም ሰዓት ማለት እዩ ቴሌቭዥን ሕርካ ሂብካይካ ትርኢ ኣብቲ ክመፅእ ከለኹ የቱ ወትኹል መፅኡ ኣሎ እዮም ዝብልዎ ነይሮም ማለት እዩ ዝብሉ ነይሮም ንዓይ ከምኡ እንዳበልና መቸም ካብ ፀሎት ናብ ጎዳይፍ መፂና ኣብ ጎዳይፍ እቲ ንእስነተይ ዳርጋ መብዛሕትኡ ኣብ ትምህርቲ ጥራይ ደይኮነ ናብ ሃማት ናይ ሃማት ክለባት ከዓ ስለዝነበረ ኣብቲ ጥቓና ናብ ኣነኣትየ እቲ ናይ ከም ዝብልካት ናይ ውሽጢ ናይ ባህሊ ነገር ንምግባር ምስ ቤት ትምህርቲ ባርካ ጎኒ ጎኒ እንዳኸድኩ ማለት እዩ ኣብኡ ከዓ ይነጥፍ ነይረ ማለት እዩ ናይ ንእስነት ናይ
ዝነበረ ናይ ውሽጢ ነገር ናይቲ ንእስነት ናሕልፎ ነበርና ንምግላፅ ዝኣክል ማለት እዩ ኣብ ውሽጥኻ ዝተሃንፀ ናይ ስነ ጥበብ ነገር ከም ዘሎስ ካብ ብንእስነትካ ብንእስነተይ ኣለለየ እዚ ናትካ ፍተሽ እዩ ስድራኻ ኸ ብፍላይ ካብ ኣቦኻ ሂወትካ ብኸመይ ክትመርሕ ደሊ ነይሩ ማለት ኣና ኩሉ ግዜ ንፅቡቕና ጥራይ እዮም ዝሰርሑ ኩሉ ግዜ ፅቡቕና ፅባሕ ንጓ ዓበይቲ ሰባት ኮይንና ክንወፅእ ስለ ዝደሊና ብወገን ስድራኻ ኣቦኻ እንታይ ክትከውን ደሊካ ነይሩ ስነ ጥበበኛ ክትከውን ድፊት ገብረልካ ዶ ነይሩ ወይ ብኣንፃሩ ክስጋብ ትፈልጠኒ እኳ ብዙሕ ክሳይ ነበረኒ ክምለካ ኣለኹ ፀሎት ኩለና ብዙሕ ኣብ መብዛሕትኡ ኣብ ስራሕ ዝውዕል ነበረ ድሓርካ ወላ ኣብ ስምራ ይድቕኒ ነይሩ ኣብ ቀዳም ገለ ይድመፀና እምበር ኣብ ስራሕ ኣብ ውዕል ኣብ ሓድሽ ዝነበረ ብዙሕ ይካተልን ነይሩ ክብለካ ክእል እየ ድሕሪኡ ግን ኣብ ትምህርቲ ክፀቅጥ ከም ዘለኒ ግን ይነገረኒ ነይሩ እዩ ዋላ እውን የረዳእኒ ነይሩ እዩ ደይርስዖ ፊደላት ክምህረኒ ከሎ ሽዑ ናእሽና የርና እዚ ርሳይ ድምፃይ ነይሩ ሽዑ ከቲ ይርስዖ ማለት እዩ ኣብ ቀዳማይ ክፍሊ ካልኣይ ክፍሊ ከለና ረብለኒ እንድረኻ ብላ ኣነ እንድረ እኳ ላይ ኮነትን ረኮ የድምፃ ከለኹ ግን ታእንድስ ከመይ ገለ ያተኣቱ ኣነ ገርበኒ ነይሩ ሽዑ ሕጂ ሽዑ ኢኻ ወለድኻ ንሕንስ ማዓቢ ኸዮም ኣሎ እቲ ናይ መቆጣዊ ክሳይካ ኣሎ ኣንታ ረኩ ዕድ ብለካ ዘለኹ ኣብለኒ እሞ እንድረ ሩ ከዓ ተቐየረ ስክብል እንድሩ ከዓ የእትዋኻ ተኣንድ መየምት ኣይተዳእኒ ስጋ ሕጂ ታሰሉሽና ኣይፈጣኒ ነይሩ በቃ ምሻ ኣለካ እንድሩ እንድሪ እንድራን እንዳበልኩ ነተን ሸውዓተ ክስታይ ብኸም ይገልፀን ነይረ ማለት እዩ ብድሕሪኡ ኣብ ጎዳይፍ ዕድመ እንዳወሰኽኩ ምስከርኩ ግን ከመይ ለገዲፍ እያ ከማ ትርዳእኒ ማለት እዩ ብድሕሪኡ ኣብ ጎዳይፍ መፂና ከምኡ ክሳብ 5 ክፍሊ ኮታ እየ ጎዛ እንዳሃበ እዩ ተን ድኽእለን ማለት ስጋ 5 ክፍሊ በፂሕ እዩ ተን ድኽእለን እየ ጎዛ ሂቡ ስራሕ በፂሕ ድመፅእ ነዚአን ስሪሕከይን ትፅኒሕ ይብለኒ ነይሩ ሓንሳ እንታይ ይሓርቕ ከምዚ ቅድድም ኣብቲ ገዛውትና ጉያ መረ ፈቱ ነይረ ቅድድም ንገብርናቶም ገዛውቶም ዋንጫ መንወሰደ ገለ ዝበሃል ነይሩ ካብ ማእኸል ፀወታ ደገ ውፅእ ኢሉ ይፅዋዓኒ ሕጂ ፍርሒ ኣሎ ኣቦኻ ትኽብር ኢኻ ግን ትሕርቐኒ ካብታ ማእኸል ካብታ ውዒት ፀወታ ና እየ ገዛኻ ኣለካ እዚአን ሰሪሕካ ተደሊኻ ትፃወት ብለኒ 4 ድኾን ሕቶ ይድበኒ መማሰየን ሕጂ ዋላ እዚአን ሰሪሐ ክወድየ መክመለስ የትልካ ሮማይ ትምሸት ኣርኪብካ ኣሎ ማለት እዩ ከምኡ እንዳበለ ናይ ትምህርቲ ክሳይ ይከታተለኒ ነይሩ ብድሕሪኡ እቲ ናይ ሙዚቃ ነገር መፅኡ ኣብ 97 ናብ ቅድሚ 97 ማለት እዩ ደቂ ሓቦይ ክልቲኦም መካኒክ እዮም ነይሮም ሕጂ እቲ ናቶም ክሳይ ምስ ረኣዮ ግድን ይወላዲ ከዓ ፅቡቕ ናይ ወላዱ ስለ ዝምነ መካኒክ እቶም ምስም ደቂ ሓቦኻ ብለኒ ሕጂ እቲ ሰዓት እቲ ከም ዝበልኩ እቲ ባይታ ስለዚ የለ ኣብቲ ባይታ ተጣሕልካ ክትኣቱ መካኒክ ኣትየ ጀሚረ ሓደ ቢንያም ዝበሃል ነይሩ ብርጢና ኣሎ ክመላለስ ርዮ ናብይ ክትመላለስ ዘለካ ብሎ ኣታ ሸዊት ዞም ኣብ ቴሌቭዥን ንሪኦም ሸዊት ጉጅለ ባህሊ ሸዊት ኣብኦም እንዲ ዕድር ረኺበ ኣትየ እንታይ ትብል ኣብ ሸዊት ኣትየ ኣለኹ እሞ ኣነ ክገለ ዕድል ባ ተሓበረኒ ባ ምሳኻ ኣነ ኮ ብጣዕሚ እየ ዝፈቱ ሸዊት ክራር ከዓ ኣብቲ ዛዕቲ ለሚድያ ኣለኹ ንእሽተይ ክምለሳ ስለ ዝኾነ ክንመለሳይና ክራር እውን ኮይና ክምለሳይና ብቻኻ ንእሽተይ ክራር ክእል እንዴ ምስቲ ናይ ድምፂ ሓዊስካ ገለስ ዋላ ተፈቲነ ተኣትኹ እንታይ ፀገም ኣሎ ሒዘካ ከይድ ትፍተን ተኣትኻ እንታይ ፀገም ኣሎ ምሰለኒ ሕጉስ እየ የልካ ሓዲረ ምክንያቱ ናይ መካኒክ ከም ዝበልኩ እቲ ውሽጠይ ካሊእ እዩ ዝድምፅ ናይ መካኒክ ነገር ናይ ኣቦይካ ሕጉስ ክብል እምበር ብውሽጠይ ፈትየ ይኮንኩ ግን እቲ ናይ ሙዚቃ ነገር ኣብ ውሽጠይ እንዳደጋገመኒ ምስ ከደ ምስኡ ከይደ ናብ ኢሳያስ ሓርበኛ ስዎ ኢሳያስ ፀጋይ ኣቦና ማለት እዩ ይረኽቦ ከምዚ ይነግረን እሱ ይረዳእለይ ፀገም ባህል የለን ፅባሕ ደርፊ መሪፅካ መፃኢኻ ክንፍትነካ ኢና ንፉዕ ትኾንካ ምሳና ትቐፅል ኣለኒ ከኣቶ ከለኹ ሓጎሰይ ምግለፅ ስኢኖለ ምክንያቱ እቲ ባይታ ምርካብካ ጥራይ ንባዕሉ ኣብ መጀመር ስለ ዝኾነ ማለት እዩ ፅባሓይቱ ተዳልየ ጎበዝ ተሻሞ ሽዑ ህልፍቲ እያ ነራታ ደርፊ ጎበዝ ተሻሞ ሒዘ ይመፅእ ማለት እዩ ሰለስተ ናቶም ተዋዳደርቲ ተቐሪብና ኣብ ኩረቸ እዩ ጀሚሮም እሶም ሕጂ መጀመርያ እንተ ሓደ እትይዎ ሓርቲ ካልኣይ እትይዎ ሳልሳይ ኣነ ማለት እዩ ከኣቱ ፅቡቕ ነገሩ ሕጂ ኣነ ሳልሳይ ምዃነ ኣርቢሓትና እያ ክብል ዝኽእል ምክንያቱ ነቲ ናቶም ድኽመታት ኣለሊኻስ እስኻ እንታይ ትገብር ክቅይሮ ናይ ምኽኣል ሕጂ ጀሚሮም እሶም መጀመርያ ኢሳያስ ፀጋይ ዝኣዘዘና መዝሙር ኤርትራ መዝሙር ኤርትራ ከም ኩሉ ናይ ትምህርቲ ንዝምሮ ፅቡቅ ጌርካ መሊሕካ ኢኻ ትመፅእ ጥፎ ኤርትራዊ የለን
ግን ኣገባብ ከም ዘለዋ ፍሉጥ እዩ ማለት እዩ ስለዚ ዘምሩ ምስ ተባሃሉ ክልቲኦም ካብተን ዝገበሩ ወንጌጋታት ኣነ ዝተረዳእ እንዳሓረ ማለት እዩ ኤርትራ ክዝምሩ ከለዉ ናብቲ ይኸዱ በዓል ለማ እንዳልቀሰ ናብዚ ይመፁ እቲ ሕጊ ናይታ መዝሙርሲ ኣይተኸተልዎን ማለት እዩ ምንቅስቃስ ናይ መድረክ ንዓዱ በቃ እሶም ሕጂ ንኩሉ ሚታት ግዲ መዚኖም መፅኦም ኮይኖም ግን ኣብ መዝሙር ከለዉ እቲ ምንቅስቃስ ተሽሙ ገይሮሞ ሕጂ ኣነ ነዚኣ ቁርብ ቆባቢለ እያ ማለት እዩ ሕዚያ ካልእ ደርፊ ከዓ ፈቲኖም ሳልሰይ ኣነ መፅአ ማለት እዩ ነታ ናቶም ጉድለታት ርአ ከዓ ኣነ ከዓ የማናይ ኢለ ኣብ ፀጋማይ ኣፍ ልበይ ገይረ ሰጥ ኢለ ኤርትራ ዝምራ ምስ ተባሃልኩ ፅቡቅ ገይረ ይወፃ ማለት እዩ ሕጂ እቲ ፊድባክ ናይቶም ሽዑ ኣባላት ኩሎም ኣብ ቅድሚኻ እዮም ኮፍ ድብሉ ምክንያቱ ድፍረት እውን ክህልወካ ስለ ዘለዎ ኣጣቂዖምለይ ገለ ጎብዝ ተሻሙ ከዓ ምስ እሶም ደርሱ ነበሩ ፅቡቅ ረሲነ ኣጣቂዖምልና ወዲእና ሰለስቴና ኮፍ ኣቢሉ ሽዑ ኩልኩም ንፋዓት ኢኹም ኢሉና እቲ ፅቡቅ ናቱ ፅቡቅ ነገር ማለት እዩ ኩልኩም ንፋዓት ኢኹም ሕጂ ንፌስቲቫልና እንዳሎ ዘለና ሽዑ ፌስቲቫል ቃርብ ነይሩ እዩ ንፌስቲቫል እንዳሎ ዘለና ንስኹም ክልቲኹም ድሕሪ ፌስቲቫል ክድብለልኩም የልዎም ንስኻ ግን በታ ኸራር ዝበልካኑ ክፍትነካ ስለ ዝኾንኩ ሶሉስ ምፃእኒ ኢኻ ኣለኒ ቀዳመይ ያራታ ውድድር ደይርሳዕ ሶሉስ ተመፃኹ እተን መዛሙራት ቀሪብለይ ፀኒሑ ክራር ኣይተፈተንኩን ምክንያቱ ንዖም ክሳይ ቤድኣብ ካይገብር ኮይኑ ይስማዕን ብሰዓት ዝኽሪኦ ከለኹ ማለት እዩ ንዓይ እተን መዝሙር ሂብኒ መዝሙር ሒዘ ኣብ ውሽጢ ሰሙን እተን መዝሙር ዳሃበኒ ዳርጋ 5 ዝኾና መዘሙር ሂብኒ ንኩለን ሒዘን መፅአ ማለት እዩ ትግጥሙ ፅኒዐ እየ ገለ ሽዑ በዓል ኩሎም ነይሮም እዮም በዓል ጀማል ሮመዳን ነይሩ ሓርነት ወረደ ነይሩ ሳምራዊት ገብራይ ሽሮ ነይራ መሰረት ዓይኖም ብዓብዪ ነይራ ለዋም ተኸስተ ነይራ ኮታ ኩሎም በዓል ኢሳቅ ገብረ ዘሕጂ ሓላፊ ናይ ጎስጓስን ሓበሬታ ሚኒስትር ምክልኻል ናይ ጨንፈር ባህሊ ዘሎ ኦርጋኒስት ናይ ነይሩ እሱ ኮታ ምስኦም ምስ ተሓወስኩ ተሰማዓኒ ፍናንን ስምዒትን ክንግረካ ይክእልኒ ናትካ ምስኦም በቃ ምስኦም ኣትየ ማዕረን ተሰሪዐ መዝሙረይ ከፅንዕን ክዝምርን ጀሚረ ማለት እዩ ሽዑ ካብቲ ዲርሳዕ መዝሙር ሰላም ሰላም ንጎረቤት ረሕጓና ንሳ ስንኪ ንሳ ፍቕሪ ዕላማና ኩሉ ይድረፊ ተሓጎስ ኣብ ጎንና እያ ትብል ነይራ እዚአን እተን ሓሙሽተ እየን ግን ካብአን ካብተን ዝዝክራ ምስ ምንዋሕ ናይቲ ግዜ ከዓ ኣሎ ደሚልና ከምኡ ኢልና ኣብ ሸዊት ትሬን ዝፀዓቑ ኮይኑ ሕጂ እዚ ሙዚቃ መድረክ ምስ ረኸብኩ ነቲ ናይ መካኒክ ነገር ከብኩር ጀሚረ ስለዚ በቲ ናይ ዓምና ናይ መካኒክ ከፀፅር ጀሚሩ በዚ ኣቦይ ኣይፈተወን ምክንያቱ እሱ ፒር መካኒክ ክኾነሉ ይፅበ ነይሩ ክኸውን ክእል እዩ ኣነ ከዓ እቲ ካልእ ኣንግል ናተይ እቲ ኣብ ውሽጠይ ብንእስነተይ ዝዓበየ ድጉል ናይ ሙዚቃ ፍትወትን ናይ ድራማ ፍትወትን ከዓ ኣሎ ተራፂሙ ሕጂ ስለዚ ግጨት ክበዝሕ ግድን እዩ ኣብያ ክትኸይድ ዘለካ ኣለኒ ከምዚ ናይ ሙዚቃ ጀሚረ ኣለኹ መን ኢልካ መካኒክ ኣቲኻ ዶ ሰጥ ኢልካ ሓዞ ኣብ ምሮኻ ኣይትኸፋፍሎ መካኒክ ሒዝካ ኣለኻ ኣብ ኣስልካ ቀፅል እሞ ኣነ ከዓ በጅኾነ ክንሰማዕ ኣይከኣልናን በል ድሕሪ ሕጂ ነገረካ ኣለኹ ከይትኸይድ ክሳብ ምባል በፂሑ ኣቦይ ማለት እዩ ሕጂ ክሕጉሶ ኢለ ፍርቂ መዓልቲ ኣብኣ ኸይድ ኣብታ መካኒክ ፍርቂ መዓልቲ ካብታ ትሬኒንግ እቲ ናይ ክስታይ ናይ ፌስቲቫል ነገር እንዳቀረበ መስከደ ግን ትሬኒንግ ከዓ ክትፅዕቐና ጀሚሩ ናይ ንጎን ናይ ምሸት ንጎን ጀሚርና ስለዚ መካኒክ ከብኩር ጀሚረ ኣብ መወዳእታ ኣቦይ ክሰምዖ ክንደይ ክእል ምስ ፈለጠ ናብ ኢሳያስ ፀጋይ መፅኡ እዚ ቆልዓ ብደይ ፍቶት ናተይ ዝመፅእ ዘሎ ስለዚ መካኒክ ጀሚሩ ነይሩ እዩ ብኡ ክዓቢ ስለ ዝደልዩ ኣነ ሓደራኻ ኣይትቀበሎ ይብሎ ማለት እዩ ስያክ ከዓ ወላ ሓንቲ ክብር ኣይክእልኒ እዩ ንፅባሒቱ ኣንጊህ እየ መፅእ ትሬን ማይ ከምዚ ሕጂ እዩ ነይሩ ናሓሰ ጀለም እዩ ዝብል ካብ ንግሆ ጀሚሩ ግን ከም ዝበልኩ እቲ ድሌትን ወንን ስለ ዘሎ ማይ ከይዓጀበና ትሬን ሰጢና ሰዓትና ንመፅ ነርና መፅአ ጅምር እናተዳለኹ ከለኹ ኣብ ኦፊስ ፀውዒኒ ኢሳያስ እወ ተኽለ ወደይ ኣነ ፈትወካ እየ ኣይፀላቕኹን ከተድርአካ ንፍዑኻ ኣፅኒዕኻ ኢኻ ማዕረ ዘመድ ዘለዉ ከማን ፅቡቕ መፂኻ ኢኻ ግን ንሕና ኣብዚ ኩሎም ሒዝናዮም ዘለና ብምሉእ ኣብዞም ትሪኦም ዘለኻ ደረፍትን ተዋሳእትን ፍቓድ ስድርኦም መሊኦም ዝመፁ እዮም ብትምህርቶም ከዓ ንከታተሎም ኢና ስለዚ ኣቦኻ ትማል መፅኡኒ ነይሩ እዚ ቆልዓ ብደይ ፈቓደይ ዝመፅእ ዘሎ መካኒክ ኣብ ጋራጅ እንዳውዓለ ከሎ እዩ ድመፅእ ዘሎ ስለዚ ብደይ ፈቓደይ ስለ ዝመፅእ ዘሎ ኣይትቀበሎ ስለ ዝበለኒ ፍቓድ ስድራኻን ፍቓድ ኣቦኻን መሊእኻ ምፃእ ይብለኒ ማለት እዩ ኣጀሪሓ ወይ ኣብ ሙሉእ ሂወተይ ከምታ ሸዓ ብሕርቃን ነቢዓ ኣይፈልጥኒ ካብ ክረቾ ዝበኸኹ
بجلم ندالو بنفسي ما يندازنبه قداي فاتي غزانا ادي نبي الساعات كم سنه زلوم شلكا كابت خساي كاسل زغلفن قرب صلي مالتي بزغنات قبل شويت بتا ساعات يا مسوصاهو ايتملسكوان مالتي كيف توقع مسفعات صدرخات كي زلكا مستزلون سنت نما ميكانيك تمليسه كن بزح ادمي يخلك كنه ونياتو ترسي كالي نيرو تخلفه زلوقا نتني ميكانيك يقبلو اي قالكم مالتي اوريدي قوم الى ميكانيك ياتو يغرفو اندابلكم كسب تشح عام تمرت صنيح مالتي نيغر من قدنا اذا كم زبلكا جي سو سنه بنيا سيات صقاي حزوات نبره شوي تراي ديكون ولا خصاب حجي زلوا غجلتات ባህልና ህፃናት ክሳብ ሕጂ ብትምህርቶም ንፋዓት ተማሃሮ ብፍቃድ ወለዶም ድሞፁ ጥራዮም ዝሰዓብ ዘለዎ ክድነቕ ዘለዎ ስለዚ እግረ መንገድና ተኻተልትና ክፈልጥዋ እዚ ኣገዳሲ ክሳብ ሕጂ በትናትኩም መቀጠል ስለ ዘሎ ميكانيك ترى كنا يكون كان فتينكا فلنيا ما ونسمع يالله حجي كابتن ميكانيك أو مسوات أنا مستنا يقول أنا نقدر كلنا فتنا درالي فاقرأ جميرة ميكانيك انت أصنع خالد مسكين تاي مليك كادو ميكانيك زي مليك خلك كأني هم دول خاطر سي جمر مسبلكو تا ميكانيك جمران ذني موسيقى نقدر مثلا نحن تنياخوينا حلا مفتح نيرة بالخام قلنا يكونن مفتح حلو له قط قبل ما مفتح حلو له نيرنبر زي اخي اليه ان فاكت شمات حزين يري قرب جن ادمعي خلك ايكلني خمزي ابن نجر حزي خلكس ايكلني قلتي فيها خاطر ساي غعيزه مالتي جري فاقرو جميره فاقرو حنت مع الجميره عيني مسحمنكو منو معلت خمزي اخل كين مسوا علتا برنيتشي خمزي اخل او زي مسايت خونيله بحنت معتي قلت فيها بدحري حدا عارف كيف لنيا ما جميرو معناه مسا يجمر مسلني ابا اخيده تسرح كم زناي طحنا ناي طحنا زناي مطحن شنو زناي لعل تنصف زغونه طاوله كبيب كومينا تسرح ابي سفايم بهنيرم تم عمي يرسعمني كباب كومينا نسرح نيرنا حجي مزحتو جمرت نبرنا بزح اي تحزنا نيرم نقبلهم ماستش نقبلهم ما تيلا نقبلهم ترينا نيرنا بدحري يغن كنهرم جميرنا قرب كن ملكو جميرنا سبا يقطعم زلو ولا معالتي زياسك مسمرو غاياني جاء انا خا ببهريت صقامي اخيلاي اجي ابقميو انا ولا حنتي هرم يلنا يوغا يدلخو طبق يوغا يا كمان مسوغا اخوا انا ولا سمبيدا شو تيدا اخوين اسكا من بيت هرم لها بزيا واي اتا صقام دا انت خسرحتا صقام دا تفاقو نصفقو نمبر تخسرحو يلود نزا غرفو غرف تحت فنا راه بعلق واقع قريلو دل بني باقي غيرها تسرح قد فيها مالتي تا مغايت قاطلني كني اجداي تردي سعد نبره صقام انترفو يفاقا سبهر نمبر كم نسرح بس سعد نبره رديت ناي تحبرت مالتي كسرحنيا كم دي كون غير القطرون يرم مالتي مع بيتي باقي غيرها خفتا فلنيامو وصي مالتي تغيلكا ساتيلكا تمرتخا مكتال كوينا ساتيلكا ابيت متباركا مقصال كوينا مالتي مسبخ هذاك تولخا نورو تمرتخا مين يركا بيناي درجه نيركا واعي خان تاي مسل نيرو تبيت مرتسك و ابوي كاب كم زولخا كاب قدامي سغاب حمشاي يمبر بدحريتي ناي انجليش لوط من كبشاچاي كفلنيو بانجليش تلتمهار ابوي بدحريش دارغا بزح اب تمرتك سايغ كن زخلكا خلغو شارشاي مسترفكو تسمعتنا شارشاي تريفه بدحري بقى مخنياتو مسخا مزنخا نبرو ابشواعك في القريم كلها تسمعك قنق له شارشاي سد الى تماهيريا مالتيو بتكال متنكا نفيعي ربعي كوين يوصيا شارشاي ربعي كوين وديا شوعي اجين ربعي كوين وديا تا نيم بلچ انغر كميريا تمطني اجي سنكسر بقى كلتين ربعي كوين وديا مالتيو ابشامناي 10 كفل مبل 10 كوين يوصيا مالتيو لز تمرتي دحني اي حمقكم ابت توب 10 الله طبعا 10 تقدموا بقى تتباتيبو واخر وعي بزح وعي نير خلك هيكلني مغنياتو دحني طباي سغاب زح جوان كنت باخلاي مري وعي يكونكم زحلك يكونكم اما خلاي كستاي كوين يخيد نير يزب مالتي تساعدتي تخلي بخرج زاخ ومزول كان غا اديخا بسالساي 4 عامت كان عارف انا غا هيوت كاز درغا بتراجيدي جميرو
ጃዕቢ ኮሜድያን ኢኻ ምሳይ ትዕልል ዘለኻ ህይወት ከመይ ይጸሊካ ሞት ኣዲኻ ከመይ ይጸሊካ ከም በኽሪ መጠን ከ ነቦኻ ክትሕግዞ ምክንያቱ ናብራ ክተርር ከሎ ዳርጋ ተዓብዪ ኩሉ ግዜ እንድድህሰ ኣብኡ ኣብቲ ስድራ ቤት ንምሕጋዝ ናብ ሸቐጥ ዝዋፈሩ ንፈልጥ ከም ዝበልካዮ ናብ መካኒክ ናብ ገለ ዝዋፈሩ ህይወት ከመይ በዲኻያ ከም በኽሪ መጠን ሞት ኣዲኻ ክሳብ ክንደይ ይጸሊካ هو بس شعور شيء نوركو إذا كلا يتدي أدي أنيرة ذي كلا عالم مهنياتو نتا دين خي ذكر أبى أستوات جرات اللي زبل مهنياتو حب حباس كنتم حواتي ماضي كنتم بفقرن سنيتين بسنة سرعات لا تتصرف نقا عبينا مالتي كم زول كايوس أبوي حد إيدي نيرو مهنياتو بزح حق ذا سبعين نبرة تصريحه يمسك تري تصريحه تخفت إلغاء كوفيها لازم بس كان مثلا دير ساعني زينا يندخل يا خلو ناي سنبل نتصرح كله شو دير سو شغط بلس جميرة نيره رحمتين أشتيم أنا دحين كون دخونكم مالتي شغط بلس جميرة دحين كتخرم تس بزقنا نتناي تراز ناس قرب شوف نيرنا بر عاب أصوات ونقبر نيرنا مالتي يكونن أتصعد شو عاتنجن كرار كان مجمري أب حد نحاول بي كم زناي فرجة كم فرس سرح نيرو كما فرس حجي سخاء فرجة حوي مرسني فرجة بهلا لا تحاول فحم تقاتله مالتي شعو حو حتينا ويته ومه سخاء نعو زويركات تحاول هركم دبل تجبره تحاتين كيح مسكون ويكانت تحاول مسرسنة تقعد كيتو مسرسنة ناب دلاكات له أوتوماتيك قرص مالتي قرصنا في كما فرس جيرهم كا كم يشرح يرهم نحاول بفكتي نبي تخلاب نبي حبش بهلا بعدك حمس كله فلتاتين يرهم بريقة أنا قريف كيرم خفتم ود حبش هنس ود حبش ود دك حاوبي مالتي أو نيرم أنا خا قمت سيدخونكو ناس كم سيو على أقول لك حاجة سخونة كايلو مسأتوني بزقت أمي ود حاوبي ينفعوا مسكونة دليل شو قرت كل النايم منو معلتي بانخ جزء اللي وعلى نير دير الساعة أبرز تدومزي مالتي دومزي أنا معلت بعد غرشين نيرة تطلع من كا كده إنه جامعي كا يشوفنا لي نير مالتي حجي أو جن بزحت مستجمع فرسكم دول قاز من السيات زحت من السيات يكون يرمي أو في لا قدايف كلهم أقدايفي كله أقدايفي قرار أو حد حزمة حنتو قومي كان يرى هجي أو كنا نلمن يرنا سو حزوامه دا سوان يرن شو دحر سرح بيلم نحتم جما فرس قبر ديموتو نم دا سوان ناخذ نيرو أبدا حسو دا برنش دا خبرة دا حريتي بهلا يرن دا صوتات زغب لك خلوق حجي ما معلت النيروني كم يزاسك ما معلت بب معلت نينصمكا بب معلت نينصمكا مخنياتو لو ما عند خبره انت حلاليا اتين قالوا تجارت اني تحكو سكان نغير كم يتا كالكوليشن صنيحتنا انا دا خبره انت حلالا دبرنا شي تقبرني دبر دا خاشن ولا كم ماتي ننت معلتي بب معلت لو معلت ولا معلت كيف تنطعني مخنياتو معلت او صريحهم كيدهم سوم ستيم جلس زناقع نبرو انا خا جما فرس تمچ تقبر كيدي يصوع مالتي دبرنا شلنا لهم نخرج لهم عند سوني كيدي يصوعهم صباحتا سولس اندحريت لماتي اندحريت خيدا خا يصوعهم كم ذنبلنا تصوم ده النبر عد الحجتايو صوم مسكدو انا بيني يترف نيره لازم تقرار خلا مدلا عدل نيرني زغنا بسلكي ببحد كلام دا جميره دحر قرب كز مهرم خوسخ جميره زي حرينا تبل ناي تصفي محرف في حراقه كند مجمري درفناتي مال حداش درفنا شو حرينا ناي قد لي الزرفه زنسو الزرفه سانيرا باغير جميره كليتو نجي نيراتو حنتي باجميرة دحين زيادة نوقع اسمعك بانجرنا مسمى له قوى قربا كنتش أب 9 ساعات نبيله اسك إلى تصمق جميرة بسالة ساعات شناف زانا يتصمق تطلع الناس ك حاري الناس كسمع أنت قدام يتدلمت ك كلا نيران نختلم دا غوينا دا سب نير كدي دمهاركا كم يكرار مسلا زلات كاس كان عندها سمعنا كنا عندك قرب بريتها هنبون تعذبتنا برشعو تا درف الذكرى زيادة أرجع زي درف أقول عودة نبرن أي نبرن مفتح أي نبرن حرينا نسوار
زيادة مجمريتي مالتي بدحريا انتقلت في حرار بالقاقة زين مجمر زنبرا مالتي مون في حراس بوزح تمسكنو تقون بخرارو غيركا بدرفتاتو غيركا انتي تبلون في حرا في حرا انتي تبلو اسكاجي ኣብ ህይወተይ ዓብ ስምራት ዘለካ ሞ ክብሪ ምስጋና ንዓኻ ይኹን ብሎ ዓብን ኣቦና እንደረፈይ ስለ ዝኾነ ኸ ኣራይ ፅቡቅ ክቡራት ተዓዘብትና ጌና ምስ ወና ምስ ንጥበኛ ተኽለ መሃሪ ኣብ ማዕለልና ንከብ ዘለና ንስኻትኩም እውን ብወገንኩም ላይክ ሼር ሳብስክራይብ ከምኡ እውን ኮመንት እንዳሃብኩም ክትፅዕቡና ከም ወትሩ ዕድማትና ኢኹም ዕላልና ጌና ኣብ ምጅማርዩ እናመቀረ ክኸይድ ከም ትሪእዎ ዘለኹም ተኽለ እውን ብዙሕ ተረካብ ዘረባ ዋዛ ምስ ቁም ነገር ዘይፍለዮ ዕላላ ስለ ዘለዎ ብዙሕ ኣሎ ምናልባት ዝሓቦ እንዳበርበርና ክነምፅኦ ኢና እዚ ናብቲ ስነ ጥበባዊ ጉዕዞ ሂወቱ ኣታኣትኡ እኮ በትን ታናኸፈ ምስ ሂወቱ እውን ዘይተፈልየ ስለ ዝነበረ ብክራር ኣቢሉ ምስ መካኒክ ኣተሓሒዙ ድዩ ምስ ገለስ ኩለን ክተናኽፈልና ፀኒሑ ሕጂ ግን ዕሙቕ ኢልና ምዕላለን ከድልየና እዩ ከም ኩሉ ግዜ ዝዕልሎ ኣብ ቀፃሊ እውን ክዕለልና ዝፀንሐ ክራር እያ እታ ፈላሚት ናብዚ ዓውዲ ስነ ጥበብ ኣቢላ ምርሕ ዘበለቶ እሞ እስከ ከይትረዳእካ ዲኻ ኣቲኻዮ ስነ ጥበብ ወይ ስነ ጥበብ ኣብ ውሽጥኻ ኮይኑ ዝህውኸካ ነገር ነይርዎ ድዩ ስነ ጥበብ ብሓፈሽኡስ ዳርጋ ኩሉ ሰብ ክደፍሮ ዝደሊ ግን ዝበጎኻ እዩ ብዙሕ ግን ኣይዕወተሉ ገለ መፅእ ኢልካዮ እንደገና ናብ ኮሜድያንን ናብ ክልተ ዓውዲ ተውለሞ ኢልናዮ ሙዚቃ ኣሎ በቲ ድራማ ኣሎ እስከ ከመይ ተኣትዋኸ ናብ ስነ ጥበብ ከመይ ኢልና ክንትንትኖ ንኽእል ከመይ ስኻ ትገልፆ እዋ ከምቲ ኣቐዲምና ዝጠቐስናዮ ምስቲ ዝነበረ ናይ ሰዓታት ናይ 91 ተጋልቲ ክኣትዉ ኣብ 1991 ተጋልቲ ክኣትዉ ከለዉ ዝነበረ ስምዒታት ከምቲ ዝጠቐስናዮ ናይ ክራር ጭፍሊቕካ ናይ መኮስተር ኣብዚ የእቲኻ سكت نزي شفلق نايتاني كخد حكوا كلها زنبرة سمعتها دمر وتصير طريقة كلها أوشتي طموح نيري حتى صيلو دبقة لديك وانا أوشتي إيش نيري يزول شو تبايتها خم زناي جماعة فرس قلت نحن تبايتها نايتي مدرخ نايتي سرح تنايت قرار عدلات مستفدة لك بزيادة نتي كستاي كتسعروا الجميرة مالتي نايتناي من لما نجار شو نحر قرار أوريدي تنكنيتات تنحمش سلكي شو ساعات تحمش سلكينا نخل نيرنا ونهر نيرنا وزحت وسط مالتي حجي ناب شوعات مع عبيدنا لوا شو قلنا بينتاتونيك تراي ويكاتن حمش سلك تراي نقصين قبل نيرنا بسم الله خناين مقولو زبها نيرو عركي كلاريستاي وقع خلو يريو جيت وقع السنين درفي صني لك سمع جمير ويلا صوت كله كتاب ورقة حيزة كمان انتي أرستي أبدرب انتي درف كحزو جميرة مالتي انتي درف هبقويلة أنا جمرة أنا ماكلة أنا مودة كم عندما زقوا خيط جميرة مالتي تولد بهالنيرو تولد وطن ولا كم السقاء أبي ليو ما تخاكم نعبيت في الليل صبوا نعخاك مزقب جميرة مالتي already nda atون متيو حجي زاد صمكا عنتو يقلت كان وركو يركب صمكا حدا نوس نايتي نعاب نمرعى ورس كفال وراي نديو بنس تراي صوتايو قعات الله كله زغبروا لي كاب يسيف بهالميتون الله غداي نبرزلو كاو قرار ابا كندغل يا تكون تخاريا اذا مايكا كبزيركا مايكا ميكروفون ينبرنا نقدم غشا تقبل ما بلوامش زنا بتقسم نهور بنغري سريحين شو يقول ضاصونكا كمز مجمريا يا كنكا كمز بري درأيت المخينات تسمع عني قداميتها بقى بصونكا جميرا لا لواي انا قرار غور الله لا قبلت عند اللي مخنياته قدامي تصومكا قدامي كويس وخد بدفرت كاي هو بدفرت ناتينا لا لواي قعدت كم زبل نيرو
ድሕሪ ርግዓት በልዒንካ ፀወታ ኣለዎ ነናቱ ወራይ ሰበይት እኮ ፅምቋይ ፍሉጥ እዩ ፅምቋ ስለ ዝኾነ ኣቲ ዓላድያ ኸሪማ ክትዕንጠስማ ነይሩ ዓላድያ ኸሪማ ክትዕንጠስማ ዓላድያ ኸሪማዬ ክትዕንጠስማ ደርፈን ይኹን ሙዚቃ ትወስኹሉ ናተን እዩ ካብአን ኢኻ ትቕበለኮ ከማን ይጅምራልካ እየን ቅድሚ ስኻ ክላክሳይ ምግባርካ ሽዑ ተቐቢልካ ሽዑ ድራም ድበሃል ኣይነበረን ሽዑ ብጣቂዒት ምክንያቱ ፅምቋዮ ታሆርን እያ ድራም ትገብረልካ ነገር የለን ዓብ ስፒከር የብልካን ግን ካብቲ ናተን ኢኻ ትቕበል ይጅምራልካ እየን ሕጂ ብጣቂዒት ጀሚረን እንተ ዓላድያ ኸሪማ ሽዑ ስኻ ከለኻ ብሳእቲ ካልአን ንሰን ይገርፎ እየ ትደርፊ ምክንያቱ ሆርን ስለ ዘዕብልለን ስኻ ትቐፅል ማለት እዩ ባዕለንዲ መዓቲ ነታ ጓይላኻ ይዕምራ እንድን ደፎ ከምኡ የለን ኣዴታትና ሓቂ ዘረባ ወንን ላዕሊ እዩ ከምዚ ኢልና መቸም ናብ ጓይላ ንስራሕ ኣቲና እዛ ቀዳሚት ክንደይ ተኸፊልካ ኣላ ተቐዳሚት ፅምቋ ትብላ ዘላ ዝገርመካ ነገር ናይ ክራረይ ከፊለሲ ናይ ክራይ ክንደይ ትካረ ግዲ ክራር ሽዑ 50 ቅርሺ ነይራ 50 ቅርሺ ናይቲኣ ከዓ ጉልለ ኢለዮ ነታ ሆርን ከዓ ጉልለ ኢለዮ ኩሉ መለሲ ብ180 ሰሪሐ እያ ማለት እዩ 150 30 ቅርሺ ሒዘ ገዛእት እየ ማለት እዩ 30 ቅርሺ ብሰዓት ግን 30 ከሲብካ ከሲበ ምጥቃዕ ገለ ነይሩ ቁሩብ እዩ ግን ብዙሕ ክሳይ ኣይኮነን ኣብ ፅምቋ ስለነበረካ ደሓን እዩ መጠናዊ ነይሩ ክኸውን ክእል እንዴት መጠቃዒ ግን ተን ኣታወየ ግን 30 ናቕፋ እየን 30 ናቕፋ ከይደ ሽዑ ከምዘልኩ ሃረፎ ስለ ዘሎ نبيك بتي كسايك حق سوسة زلني في نابرخا خمسة حق سوسة زلني تنسلا سأرش مسحب كون أجزانا قتلي أنا برهت تولي عليه ما زود سبكا صعب يقول حقيقة تنزلي بقى هذا ركب كاين هو حدا فنان سمع كاين جزاها قوم تحجز نتنا تنلوين ورنا ماشينا جن كومير كان جزاها تحجز مخال نوعلو عقد سمع كان مورال مري كلا يعرف نبرة سقطت نايتي كميز نبرة هي وطريقها زيان عقا ناي مجمري قتل يا مرات يا جنزب كا يؤتي تقول ولا كم زدي ما مناي مالتي بالحريق كم زلقات أدهوبي سلس فلوتو أبيون لكعيو ولاديو حمقني ولا رزق ريدا لني نبصبق مرحني يقوم غير وناي شويت كوم تجبره ده حريق رد أنه الشعور سنة يرنادي ده حرق متريق الله ولادي يقول لك زين نصبق ناتكايز من نمبر حمق ناتكاي منني مسيلو مكاني كعبيلو دلي خون خليو جن تناتي هذا هو مسرائيل حراجن كم تقول بقى فتيوس دحراي في الله مسعبنا بقى فقدوا وراك خير كله وديك الله تكم قرايت قبروا لكم سجن بهاليلا عدمو قبروا لكم من هلكم قليلوس قاعد ملي جمير ماري دحراي كذا عبد صقا خايلا وا بس بستارخا هاتي خايا كلها كو تي بهاغخا نختسمرس واغا خفيلك بق سي قدامي تقول لها عمرت قينات الك عمرت قينات اللي بنصقها جميرة بقولها تسكو سدنو بغيرك قو قمنا لنا بقولها بلنا بخرار بزح صريحة قن أورجان كأفتني ري أورجان بالتعمير فتني ربك لا الخرار قرار كم زين أقرب من قريب خد كويا تبيت سلت أفتني جمع فرس سلت فدت لي كيلا جينا جن أتي إيديسي كم زخبل مسنير شعوب على إنجنير أسقطوا من المكايل درفتات نيرو تشيكين كي كركي تفليقي تقول نيرا درفناتو بعد السنة توقع خلواسي صالح زبها نيرو أورجانيستا شعوب عتب نيرو السوق مزيل خوقع خلص يقنعني أنا خمسة خمس بالإيدي مالتي تنقرب تنحجي يستوي لي نيرو تدخل لاس كمين مخون كان يركا قال يزول نيرو كنا بنقول مجم زنها ما تعدلت مستفترة هذا كاب ممهرتي كبيت مت بانا أتحيز ممهرتي زنبرة هجي أورجانيست ناي بوليس أوركسترا وكان هجي بوليس إتراز الله دانيال لاين ودلاين مالتي مجمرتا عدل زب معكم thank you كمس جندلي شمي دانيال ودلاين بحال كم زتريني موسيقانيا بزعبة تقلل حركة زارب هنا أنا انتقلنا ناتي تيس عن شمونتن أب جونيور سكول نبرنا الأوان ناتي مجمرتا ليلانا مالتي شو مستقلة قراب تخلص يناير
ሕጂ ኣብቲ ቤት ትምህርቲ ናይ ስፖርት ይኹን ናይ ድራማታት ወላ ናይ ማዕፀዊ ትምህርቲ ኣብቲ ንገብሮ ነበርና ንጥፈታት ኣብኡ ኢና ብዝያዳ እቲ ሌላ ድጅምሮ ኣሎ ማለት እዩ ብድሕሪኡ ቁፅል ኣቢልና ከዓ ኣብ 2001 ኣብ ማሕበር መንእሰይ ሕማማት ዞባ ደቡብ ምዕራብ ከም ጉጅለ ባህሊ ኣቂምና ነርና ጉጅለ ባህሊ ሓሪና ትበሃል ኣብኡ ከዓ ዳግማይቲ ሕውነትና ዕርክነትና ካብኡ ድጅምር ማለት እዩ ካብ ቀደም ካብ ቤት ምትባና መምሃርቲ ኣብ ሸውዓይ ክፍሊ ይዕርኩና ነርና ኣብ ሃማተ ከዓ ምስ መፃና ሓንቲ ንእሽተይ ክንዚያ ትኸውን ኦርጋን ሒዝ መፅእ ነይሩ ንእሽተይ መለመይታ ኣብኡ ከዓ ሓንቲ ሓሪና ትበሃል ጉጅለ መስሪትና ስለነበርና ኣብቲ ናይ ሃማተ ጎኑ ጎኑ ምስ ናይ ቤት ምትባርካ ማለት እዩ ኣብኣ ገዝኡ ክንዲሒዝዋ ድኸይድ ንዓይ ገዛ ሒዝያ ክንድኸይድ ኣፍቅደለይ ነይሩ ማለት እዩ ምክንያቱ ድሌታት ይሪኦ ነይረ ከምዚ ኢለ ክወቅዕ ከሎ ይሪኦ እንታይ ይገብር ነን ምሳራ እንታይ ይገብር ገለ ይሪኦ ነይረ ሕቶታት ተሊኑ ሓቶ ነይረ ተኽለ መሓሪ ኣብቲ ሙዚቃ ክጅምር ከሎ ማለት ብተዋሳኣይን ድምፃውን ክራሪሳን ኮይኑ እዩ ኣብቲ ማሕበር ተረኺብና ኣነ ከም ኦርጋኒሳ ማለት እዩ ሕጂ ውሽጣዊ ተህቦ ስለዝነበሮ ነቲ ሙዚቃ ክሕዞ ሳይደንጎ እየን ኣብቲ ንሕና ንሰርሓሉ ነበርና እዋን ማለት ከምዚ ናይ ሕጂ ምዕብል ዝበለ መሳርሒ ኣይነበረና ብንኣሱ ኪቦርድ ካስዮ ዝበሃላ ኪቦርድ እናንፃወት ነርና ሕጂ ኣብቲ ማሕበር መንእሰይ ኣነ ካብ ርሓቕ ዝበለ ቦታ እየ ናብቲ ማሕበር መንእሰይ መፅእ ነይረ ተኽሊ ኣብቲ ከባቢ ስለነበረ ገዝኡ እታ ኪቦርድ ካብ ሒዝያ ድማለስ ምስ ተኽሊ እያ ትቕመጥ ነይራ ኣብቲ ፕሮቫ ንገብረሉ ሒዝዋ መፅእ ምስ ወዳና ሒዝዋ ኸይድ ሕጂ እቲ ኩቱር ድሌት ስለዝነበሮ ኣብ ገዝኡ ኣብተን ትርፊ ግዜ ዘለዎ ወወሊዑ ስፍትን ነይሩ እቲ ኪቦርድ ሕጂ ኣነ ክፃወት ከለኹ በተን ኣብቲ ሽዑ ነበረና ዓቕሚ ማለት እዩ እተን ዝገብረና ነበርኩስ ተኸታቲሉ እዩ ክሳይ ዝገብረኒ ነይሩ ንፅባሓይቱ ደጊምዋ መፅእ ሕጂ ንዓይሲ ገሪምን ኣብ ሓፂር ግዜስ ዳርጋ ካልኣይ ኦርጋኒሳ ተሰሪዐ ማለት እዩ ግን እንታይ ዕድላት ፈጢሩለይሱ ካብ ምሕዝከያ ገዛ ኸይድ ተለመደ ድሓን ብለን ገዛ ኸይደ ኣፀምዎ ኣቢልካ እዩ ቮሊዩም ከይሃብካ እያ ኣደቅሰና እንደወላ እንድያ ድሓን ግን ከም ዝበልኩካ ትርድኢት ናይ ኣቦይ ቁሩብ ስለተዓረየ ስለተመሓየሸ ብዝኾነስ ብዙሕ ተፃብኦ ኣይገብሩለይንም ነይሮም ገዛና ምሸት ኢኻ ክትላመድ ትኽእል ግድን كلكم جزاء نيركم من بريق حنت خفلها مولهم ولا أورجان كلها ولا تمحوات يا بايم كلنا بأينا جن قرب حسرها بلا فوليومسي يبل نيره وصلت إلى هذا الدخل هو توصل نيره نشين عين ترى تسمع مالتي برخت إلى جن برخت إلى هذا كسرنا لانه كم داركم كم أورجان قاعد حمل على خير جميرة مستنى بيت متباركة جمركو عنتو يتم كتبوا كان مجمرنا بيت متقاني أو كاسيني راح أنت عبيد ولد أخيرا يبل أو أورجان استحن دخونكم زين كيلا كتري بركوس تحن أففنت ذهبت المسيا مالتي تابي نبي تمتورك أقول لك أنا عبيت مسيا أو عدلات فترة لنا جميرو مع الممر هفتة بهاي لدايكتر بيت متبارك زنبرة شعو أجا مسكوبرو زجر مكان نجر حفت بلا أورجان توصله نتاجل نقول لا ثابت متبارك حفت بلا بيز توصله حفت بلا جيتار توصله أتنقلعوا بطعم عدلني هاتيهم هجي أورجان تخلى هتخلف لني وخلها كونفيدنس جار هاي بالجمرة أبكر مي مالتي باكو كفت مسبب لي مجمرة بزح أنفتاي نمرنجن تاونوف مسرعه ولا عيا ولا تاونوف مسرعه جراوند مسكاي ولا حنتي براست بالرئيقة مع طو مسبلكو ترين مسبل كله بقى خير كاي وسده كير حج جمري له عدلات انا درش نيرنا ينبي تبارك درش انا ده بقى اورجان عفافنوتي بقى بعد جم بقى اساس العباس اللي قرب عفافنس اللي زحتني نزيا خفت كات صوزان يامات صوزان نيرا نعم امبيب كان تاش من غبار واحد قليل نير انا حق زربا እሱ ብናቱ ተበጉሶን ድሌትን እዩ ነዚ ሞያ ዝክሳኽ ገብሮ ኺኢሉ ኣነ ሲ ቁርብ ኣጆኻ ኢለ ክኸውን ድኽእል እምበር ደዓበየ ሲ ብናቱ ድሌትን ተውህቦን ብናቱ ፃዕርን እዩ ኣንፂዎ እዚ ዕለት ዝኽብል ኽእል ዝኾነ ጀሚርና ሓላፍነት ሂብና ገዛ ሂቦምና መጀመሪ تقحتنا بمولو تحدش بعجال بتحنا أو غيرنا كم حلاف نعي كم حلاف نتي بنت مرفتاب
أبقى أخوينا قا نعمت ملو زأكل بتنقاقا بحلفنا حزنا قا نتمدرخ نتكمل نيرنا زربانا حنتي أن يراشعو لازم مدرخ زي صباح نقول أيركبني لازم لهم بتنقاق تري حزنا صباح نقول عدلات كهاد من الناس اللي زغل بزكاء المتن تقوموا بالتواحلنا حق ضرباتهم شعوز نبروا كلهم سنة نبروا أبلاتنا بيتم تبارك قا زرد أخان زحليل كان سلوز نبروا قا تحقاقزنا تصبو شم ماترينا في بيت مرتي سكاب حجي تذكر زخانه بلجة توصيتنا قا حلفنا مالتي عبيت مرت باركا تخلي اتندانس وسيدي فلتني خاتبال كل جزء هلو هو انت زي كستاي تقمنا ير مثلا انت دفرت نايت خنزورقا نايت واسو دليتالو عين سب تخليخا هجي كل جزء بيتم تباركا كب خوينا بزن هتسرع مالتي ስለዚህ ክትወጽእ ኮይና ተባ ብሽዑ ብቴብ ድባል ኣይፍለጥኒ ብጎረኻ حتى مسرع توصل زميرة نقول سب تسمعه استسبق مسخاخ الزمري خطوة قندلة تعطوا مالتي شو أقط أمي مستي دراما أنا كلبتنا دراما سنبرانا بوغيرنا نعطومه أو إلى جميرة بعليه هو أقرأ مزمور نتوم مسرع سي عبلي لي معنا شو أمس سؤال اللي دايركتر تخلى كل جزء أبزا مسرع بابزا دخون مسرع سي قدم تقول لك دايركتور مالتي بحق الشيخ تقبل ان مزمور هاجر كامو تاي تحبن نمبر تحفروا لنا زخونه عمت مولو دخونت مسرع مسينا وطت اني جمرلا الشخصيه تنشعو اتيندانس ناي كلاس يمكن نعي معناته مس افري كلاس ابا له دحدي له تا اجامر انا تا ايترا قرب دخمت بالماتي اي تخلي مثلا لما تبال مالتي ساعات انت فلينت علال سمع خونا الله مس سو سنة بنيا سياسة صقاي لممد ناقبركم كلكم مزامور نبخا كاسيتا بلاش خلو قالت تفتير نيرو لا لو من فلت صبغات حيتنير صبغ لها اجر حوي